ሰላም ሰላም፣ ከመይ ትቕንዩ ብሩኻት ህዝቢ ኣምላኽ? ደሓን ዶ ቀኒኹም? ሎሚ እውን ሰናይ ፍቓዱ ኮይኑ እግዚኣብሔር ብኸምዚ መገዲ ክንራኸብ ስለ ዝረዳእና ንኣምላኽ ክብሪ ሂቦ። ሎሚ መበል ሻድሻይ ክፋል መቐጸልታ ናይቲ ዝሓለፈ ጀሚርናዮ ዝነበርና ሓሳብ እዩ ክኸውን። ኣብ ዝሓለፈ እንታይ ሓሳብ ኣልዒልና ነይርና? ንዝኾነ ዓይነት ፍርሂ ወይ ተጽዕኖ ናይ ፍርሂ ኣብ ህይወትና ክንስዕረሉ ንኽእል መገዲ ናይ ፍቕሪ መገዲ እዩ ኢልና ነይርና። እዚ ድማ እታ ኣምላኻዊት ፍቕሪ ኣባና ዘላ ወይ ኣምላኽ ማዕረ ክንደይ ከም ዘፍቅረና ምፍላጥን በቲ ዝተፈቀርናዮ ፍቕሪ ንኻልኦት ከነፍቅር እንተ ደኣ ጀሚርና ወይ በዚ መገዲ እዚ ክንመላለስ እንተ ደኣ ጀሚርና ናይ ፍርሂ ሓይሊ ወይ ናይ ፍርሂ ጉልበት ኣባና ስልጣን የብሉን። ወላ እውን በዚ ናይ ፍቕሪ መገዲ እናተመላለስካ እንከለኻ ሰይጣን ካብ ምፍታኑ ወይ ካብ ምፍታንካ ዓዲ ኣይውዕልን እዩ። ኩሉ ግዜ ጸላኢ ይፍትነና እዩ። ኣብ ፍርሂ ከንብረና ብዝኾነ ዓይነት መገዲ ኩነታት እናፈጠረ ድዩ፣ ብዝኾነ ኢንፎርሜሽንስ ዜና እናምጸ ድዩ፣ ገለ ኩነታት እናረኣየ ድዩ ኣብ ፍርሂ ከመላልሰና ብጣዕሚ እዩ ዝደሊ። ነገር ግን እዚ ናይ ፍቕሪ ህይወት ኣለና እንተ ደኣ ኮይኑ ግን ንጸላኢ ደው ኢልና ክንቃወሞ እንተ ደኣ ጀሚርና ኣብ ቅድሜና ደው ክብል ኣይክእልን እዩ። እዚ ናይ ፍቕሪ ህይወት እዚ ክሳዕ ዘይተለማመድናዮ ግን ፍቕሪ ኣምላኽ ኣባና ማዕረ ክንደይ ዓማቕ ምዃና፣ ማዕረ ክንደይ ሰፋሕ ምዃና ብፍልጠት እናዓበና እንተዘይከይድና ግን ነዚ ናይ ፍርሂ እዚ ሓይሊ ክትቃወሞ ዘለካ ትኽእሎ ኣዝዩ ጸቢብ ወይ ኣዝዩ ውሑድ እዩ ዝኸውን ማለት እዩ። ስለዚ እዛ ፍቕሪ እዚኣ ምፍላጣ ብጣዕሚ ኣገዳሲ እዩ፣ ክንፈልጦ ክኽእለን ከድልየና እዩ ማለት እዩ። ኣምላኽ ዝተመስገነ ይኹን። ኣብ ዝሓለፈ እንታይ ኢልና ገለ ሓሳብ ገዲፍና ነርና? ምስቲ ኣብ ቀዳማይ መልእኽቲ ዮሃንስ ምዕራፍ 4 ካብቲ ፍቕዲ 13 ጀሚርና ዘንበብናዮ ሓሳብ፣ ብፍላይ ካብቲ ፍቕዲ 16 እንታይ ኢልና ኣልዒልና ነርና? ንሕና እውን ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና። ኣምላኽ ፍቕሪ እዩ። እቲ ኣብ ፍቕሪ ዝነብር ከኣ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር። እቲ ኣብ ፍቕሪ ዝነብር ኣምላኽ ኣብኡ ይነብር፣ እቲ ሰብ እውን ኣብ ኣምላኽ እዩ ዝነብር። እዚ እንታይ ማለት ምዃኑ ገለ ሓሳብ ወይ ምግላጽ ክንርኢ ኢና ተባሂልና ነርና። ቅድሚ ናብዚ ምሕላፍና ግን ፍቕሪ እንታይ ማለት እዩ? ምክንያቱ እንታይ እዩ ዝብለና ዘሎ እዚ ቃል እዚ? ኣብ ፍቕሪ ዝነብር ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር እዩ ዝብለና ዘሎ። ፍቕሪ ግን እንታይ ማለት እዩ? ኣቐዲሙ ኣብቲ ላዕሊ ኣብቲ ፍቕዲ 16 ዘሎ ሓሳብ እንታይ ኢሉ ኣልዒሉ ዮሃንስ? ንሕና እውን ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና። ኦኬ፣ መጀመርታ እምበኣር ክመጽእ ዘለዎ ፍልጠት እዩ። ክትፈልጦ ክትክእል ኣለካ። ከይፈለጥካዮ ኣብዚ ፍቕሪ እዚ ክትነብር ኣይትኽእልን ኢኻ። መጀመርታ ክመጽእ ዘለዎ ግን ፍልጠት እዩ። እዛ ፍቕሪ እዚኣ እንታይ ምዃና ክትፈልጣ ኣለካ። እዚ ፍልጠት እዚ ብመጠን ዝዓበዮ ድማ ኣብ ውሽጥኻ እምነት እናተተኽለ ይኸይድ። ነዛ ፍቕሪ እዚኣ እናፈለጥናያ ብፍልጠት እናዓበና ክንከይድ እንከለና፣ ሃሌሉያ፣ እናኣመናያ፣ እናተወከልናያ፣ እናተጸጋዕና፣ ብጣዕሚ ነቕነቕ ዘይትብል ኣዝያ ዘግርም ጽንዕቲ ውሕስነት ድማ ትኾነና ማለት እዩ። ኣምላኽ ዝተመስገነ ይኹን። ሃሌሉያ። ዘገርም ነገር፣ ሲምፕል ኣብነት ክኾነና ሲ፣ እዚ ነፍሲ ወከፍና ንጥቀመሉ ዓራትና ብጣዕሚ ኢና ንኣምኖ። ምኽንያቱ ግን ውልድ ክንብል እንከለና፣ ብህፃናትና እንከለና ዓራት ጼርና እዩ። ኣብ ትሕቲ ኣምላኽን ኣብ ልዕሊ ምድርን ከም ዓራት ገይሩ ዝፀውረና ወላ ሓደ የለን። ደኺምካ መጺኻ ይፀውረካ፣ ሓሚምካ ይፀውረካ፣ ክትዛነ ደሊኻ ይፀውረካ። ሓንቲ መዓልቲ ተጠራጢርናዮ ኣይንፈልጥን ኢና ንዓራትና። ምኽንያቱ ናይ ዓመታት፣ ናይ ነዊሕ ዓመታት ተመክሮ ኣለና። ግብራዊ ዝኾነ ፍልጠት እዩ ዘለና። ሓደ መዓልቲ ይጠልምኒ ዶ ይኸውን፣ ሓደ መዓልቲ የውድቐኒ ዶ ኢልና ሓሲብና ተጠራጢርና እውን ኣይንፈልጥን ኢና። እዚ ካብ ምንታይ ይመጽእ እንተ ደኣ ኢልና፣ ናይ ነዊሕ ዓመታት ፍልጠት እዩ። ስለዚ እምበኣር ነዛ ኣምላኻዊት ፍቕሪ ድማ ነንመዓልቲ ናይዛ ፍቕሪ እዚኣ ምግላጽ እንተ ደኣ ረኺብና፣ ካብ ቃሉ ዝተበገሰ ብርሃን እንተ ደኣ ረኺብና፣ እናኣመንናያ ኢና ንኸይድ። ልክዕ ከምቲ ንዓራትና እንኣምኖ፣ ከይጠልመኒ፣ ከየውድቐኒ፣ ከየጽድፈኒ ኢልና ዘይንጠራጠሮ፣ ነዛ ፍቕሪ እዚኣ ድማ ከምዚ ዓይነት ውሕስነት ኣብ ውሽጥና እናተፈጥረ እዩ ዝኸይድ። ብምልኣት እናዓበና እንተ ደኣ ኸይድና በዚ ፍልጠት እዚ፣ ክብሪ ንኣምላኽ። ስለዚ ምፍላጣ ግን ከገድሰና እዩ። ነንመዓልቲ ብዛዕባ እዛ ፍቕሪ እዚኣ ክንፈልጣ ብጣዕሚ ከገድሰና እዩ ማለት እዩ። ሃሌሉያ። ብመሰረቱ እዛ ፍቕሪ እዚኣ ኣብ ውሽጥና ኦረዲ ፈሲሳ እያ። ክትፈስስ ዝገበራ ድማ ብወዱ ብየሱስ ክርስቶስ ስለ ዝኣመንና ኢና። ምክንያቱ ኦረዲ ኣብዚ ቃል እዚ፣ ኣብዚ ቀዳማይ መልእኽቲ ዮሃንስ ምዕራፍ 4 ኣብቲ ፍቕዲ 15 እንታይ ኢሉ ኣሎ? የሱስ ወዲ ኣምላኽ ምዃኑ ዝኣምን ኣምላኽ ኣብኡ ይነብር፣ ንሱ እውን ኣብ ኣምላኽ ይነብር ኢሉ እዩ ድሕሪኡ ቀጺሉ ዘሎ ብዛዕባ እታ ፍቕሪ። የሱስ ወዲ ኣምላኽ ምዃኑ ምእማንካ ጥራይሲ ኦረዲ ምስ ኣመንካ መንፈስ ኣምላኽ ትቕበል እሞ በዚ መንፈስ እዚ ኣቢሉ ድማ ኣብ ውሽጥኻ ፍቕሪ ኣምላኽ ይፈስስ። ነዛ ዝተቐመጠት ፍቕሪ ድማ ንኽትፈልጣ ኦረዲ እቲ መንፈስ ምሳኻ ስለ ዘሎ ብመገዱ ኣቢልካ ኢኻ ነዛ ፍቕሪ እዚኣ ትፈልጣ። ሃሌሉያ፣ ኣምላኽ ዝተመስገነ ይኹን። ስለዚ ኢምፖርታንስ ናይ መንፈስ ቅዱስ ወይ ኣገዳስነት ናይ መንፈስ ቅዱስ ኣብዚ ብጣዕሚ ዓቢ እዩ። ምክንያቱ እቲ መንፈስ ኩሉ ግዜ ናብ ሓቂ ይመርሓካ እዩ፣ ይምህረካ፣ የፍልጠካ እዩ። ሃሌሉያ። ነዛ ፍቕሪ እዚኣ ክትፈልጣ ዝገብረካ ወይ ዘኽእለካ እዚ መንፈስ ጥራይ እዩ። እቲ መንፈስ ንሱ መዓሙቕ ኣምላኽ ከይተረፈ ስለ ዝምርምር፣ እዚ መንፈስ እዚ ነዛ ፍቕሪ እዚኣ ዑምቀታ፣ ምንውሓ፣ ምስፋሓ ብምልኣት ክገልጸልካ ዝኽእል ንሱ ጥራይ። ሃሌሉያ። ስለዚ ነዚ ፍልጠት እዚ ብመን ኣቢልና ኢና ንረኽቦ? ብመንፈስ ቅዱስ ኣቢልና ኢና ንረኽቦ። መንፈስ ቅዱስ ድማ ብዝተፈላለየ መገድታት ገይሩ ነዛ ፍቕሪ ዘፍልጠካ፣ ወይ ብኣሕዋት ብመምሃራን ገይሩ ነዛ ፍቕሪ እዚኣ ይፍልጠካ፣ ወይ ድማ ፕራክቲካሊ ኣብ ሕልፍኝ ናትካ ብውልቅኻ መንፈስ ቅዱስ ብቓሉ ገይሩ ብምስትንታን ኣቢሉ ነዚ ቃል እዚ ይገልጸልካ ማለት እዩ። ነዛ ፍቕሪ እዚኣ ብመጠን ዝፈለጥካያ ድማ ከምቲ ኣቐዲምና ዝበልናዮ እምነትካ እናተዓበየ፣ እናተጸጋዕካያ፣ እናተሞርከስካያ ድማ ክትከይድ ትጅምር ማለት እዩ። ኣምላኽ ዝተመስገነ ይኹን። ኣብ ኤፌሶን ከነንብብ ኢና ብዛዕባ ናይ ፍቕሪ ዕምቀቱ ምስፋሑ፣ ሃሌሉያ፣ ማዕረ ክንደይ ኣገዳሲ ምዃኑ። ኤፌሶን ምዕራፍ 3 ኣብቲ ፍቕዲ 17 እንታይ ኢሉ ኣሎ? ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን ምግፋሑን ምንዋሑን ምዕማቑን ቁመቱን እንታይ ምዃኑ ምስትውዓሉ ክትክእሉ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ። ሃሌሉያ። ምግፋሑ ኢልዎ፣ ምንዋሑ፣ ምዕማቑን ቁመቱን እንታይ ምዃኑ ከተስተውዕሉ ክትክእሉ። ፍቕሪ ተራ ነገር ኣይኮነን ኣሕዋተይ። ክርስትና መለለይኡ ፍቕሪ እዩ። ኣምላኽ መለለይኡ ፍቕሪ እዩ። እግዚኣብሔር ፍቕሪ እዩ። ሃሌሉያ። እግዚኣብሔር መንነቱ ፍቕሪ እዩ። ደቁ ድማ ብፍቕሪ እዮም ክልለዩ ዝደልዮም። ሓደ ካብቲ ዝሓለፈ ጠቒስናዮ ዝነበርና ኣብ ወንጌል ዮሃንስ ዘሎ ሓሳብ፣ የሱስ ክርስቶስ ንሃዋርያት ክዛረቦም ከሎ እንታይ ኢሉ? ከምቲ ኣነ ዘፍቀርኩኹም ንሓድሕድኩም ተፋቐሩ። ደቂ መዛሙርተይ ምዃንኩም ድማ ኩሉ ሰብ ክፈልጥ ኢሉ። ዋው! ወደ መዝሙር ምዃንካ ወይ ሰዓቢ ክርስቶስ ምዃንካ ትፍለጠሉ ብኣገልግሎትካ ኣይኮነን፣ በሰባብኻኻ ኣይኮነን፣ ብምንባይካ ኣይኮነን፣ ብምዝማርካ ኣይኮነን፣ ድኻታት ብምሕጋዝካ ኣይኮነን፣ ነገር ግን ብፍቕሪኻ ኢኻ ትፍለጥ። ሃሌሉያ። በቲ ኣብ መንጎኻ ኣብ ንሓድሕድካ ዝህልወካ ፍቕሪ፣ ሃሌሉያ፣ ብኡ ኢኻ ትፍለጥ። መለለይኻ እሱ ክኸውን እዩ ዝደሊ እግዚኣብሔር። ነገር ግን፣ ሃሌሉያ፣ ከተፍቅር እንተ ደኣ ኮይንካ፣ ማዕረ ክንደይ ከም ዝተፈቐርካ፣ እዛ ኣምላኻዊት እዚኣ ፍቕሪ ናታ ዑምቀት፣ ናታ ምንዋሕ፣ ናታ ስፍሓት፣ ናታ ግፍሒ ክትፈልጦ ክትክእል ግን ብጣዕሚ የገድሰካ እዩ። ፍቕሪ ኩሉ ግዜ ፕሮግረሲቭ እያ ወይ እናዓበየት ትኸይድ እያ። ኣብ ሓደ መዓልቲ ተኻዕብቶ ፍልጠት ኣይኮነን፣ ነንመዓልቲ እናዓበኻ ትኸዶ ፍልጠት እዩ። ሃሌሉያ። ከምኡ ኢሉ ኣሎ፣ ከነንብቦ ኢና ኣብ ፊልጲ ምዕራፍ 1 ፍቕዲ 9 ዘሎ ሓሳብ። ፊልጲ ምዕራፍ 1 ካብቲ ፍቕዲ 9 ኣቢልና ከነንብቦ ኢና፣ ካብ ፍቕዲ 9 ክሳብ 11 ዘሎ። ንኽብሪ ኣምላኽን ምስጋንኡን እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኩም፣ ክሳዕ እታ መዓልቲ ክርስቶስ መዐንቀፊ ዘይብሎም ንጹሃትን ምእንቲ ክትኮኑ፣ እቲ ዝሓይሽ ክትምርምሩ፣ እቲ ፍቕርኹም እውን ብፍልጠትን ብምስትውዓልን ዘበለ ኩሉ ኣዝዩ እናበዝሐ ክኸይድ እዚ እልምን ኣለኹ። ሃሌሉያ። ጳውሎስ ይጸለየሎም ዘሎ፣ ኣብ ኤፌሶን ጳውሎስ ይጸለየሎም ዘሎ፣ ምኽንያቱ ጳውሎስ ኣምላኻዊት ፍቕሪ ማዕረ ክንደይ ኣብ ህይወት ክርስትና ኣገዳሲት ምዃኑ ስለ ዝተረድአ፣ ከምቲ ንሱ ዝተረድኦ ንሳቶም እውን ከምኡ መታን ክርድኦም ብምልኣት ይጸለየሎም፣ ከይባተኸ ይጸለየሎም። ሃሌሉያ። ሓወይ ሓፍተይ፣ እዚ ፍቕሪ እዚ ሓደ ካብቲ ቀዳማይ ኣርእስቲ ናይ ጸሎትና ክኸውን ዘለዎ፣ ቀዳማይ ኣርእስቲ ናይ ጸሎትና ክኸውን ዘለዎ ኣምላኻዊት ፍቕሪ ኣዚና ክንፈልጣ፣ ብፍልጠት ናይዛ ፍቕሪ እዚኣ ነንመዓልቲ እናዓበና ክንከይድ፣ በቲ ዝፈለጥናዮ ፍቕሪ ድማ እምነትና ክዓቢ፣ እምነትና ዓብዩ ድማ ንኻልኦት በቲ ዝተፈቐርናዮ ፍቕሪ ከነፍቅር ክንክእል፣ ኩሉ ግዜ እዚ ወትሩ ጸሎትና ክኸውን ክኽእል ኣለዎ። መለለይና ፍቕሪ ክኸውን። ቀዳማይ ክጥቀስ ከሎ፣ ሽምና ክጥቀስ ከሎስ ቀዳማይ መለለይናስ እወ እከሊት ናይ ፍቕሪ ሰብ እያ፣ እገለ ናይ ፍቕሪ ሰብ እያ። እዞም ኣሕዋት እዚኦም ኣዝዮም ናይ ፍቕሪ ሰባት እዮም። መለለይና እዚ ክኸውን ኣዚና ክንጽሊ ክንክእል ኣለና። እናበዝሐ ክኸይድ ፍቕርና ካብ መዓልቲ ንመዓልቲ። ሃሌሉያ። ኣብ ሓደ ደረጃ ስታክ ከይንገብር፣ ኣብ ሓደ ደረጃ ከይንቀውም መታን ነንመዓልቲ እናተለወጥና ክኸይድ በዚ ፍቕሪ እዚ። ሃሌሉያ። ኣዚና ክንጽልን ክንጽዕትን ኣለና። እግዚኣብሔር ኣምላኽ ዝተመስገነ ይኹን። ኣገዳስነት ናይ ፍቕሪ ጳውሎስ ኣብቲ ቀዳማይ ቆሮንጦስ ምዕራፍ 13 ከነንብቦ ኢና። ኩላትና ንፈልጦ ቃል እዩ። ሃሌሉያ። ፍቕሪ ማዕረ ክንደይ ኣገዳሲት ምዃና ኣብኡ ጠቒስዎ ኣሎ። ብቋንቋ ሰብን መልኣኽትን እንተዝዛረብ ፍቕሪ ካብ ዘይትህልወኒ፣ ከም ዘድሂ ኣስራዚ ወይ ከም ጭልጭል ከም ዝብል ጸላጽል ምኾንኩ። ትንቢት እንተዝህልወኒ፣ ኩሉ ምስጢራትን ኩሉ ፍልጠትን እንተዝፈልጥ፣ ኣኽራን ክሳዕ ዘግዕዝ ከኣ ኩሉ እምነት እንተዝህልወኒ፣ ፍቕሪ ካብ ዘይትህልወኒ ኩሉ ከንቱ ኢሉ። ኩሉ ገንዘበይ ከኣ ንድኻታት እንተዝዕድል፣ ስጋይ እውን ንምድሓን ኣሕሊፈ እንተዝህብ፣ ንምንዳድ ይቕሬታ፣ ኣሊፈ እንተዝህብ፣ ፍቕሪ ካብ ዘይትህልወኒ ሓንቲ እኳ ኣይጠቕመንን እዩ። ብሩኻት፣ ሰብ ብዘይ ፍቕሪ ክንበ ይኽእል እዩ። ሰብ ብዘይ ፍቕሪ ብፍልጠት ቃል ኣምላኽ ክሰብኽ ይኽእል እዩ። ሰብ ብዘይ ፍልጠት ቋንቋታት መልኣኽቲ ክዛረብ ይኽእል እዩ። ሰብ ብዘይ ፍልጠት ዘለዎ ኩሉ ሸይጡ ንድኻታት ክሕግዝ ይኽእል እዩ። ሰብ ብዘይ ፍልጠት ትእምርትን ተኣምራትን ክገብር ይኽእል እዩ። ሰብ ብዘይ ፍልጠት ክዝምር ክኽእል እዩ። ሃሌሉያ። ካብ ፍቕሪ ዘይኮነ ግን ብምሉኡ ኣብ መወዳእታ ብዜሮ እዩ ዝረባሕ። እቲ ንሕና ቀዳማይ ኢልና ንሓስቦ፣ ኣዝዩ ዓብዪ ኢልና ንሓስቦ ነገር ኣብ እግዚኣብሔር ግን ቀዳማይ ኣይኮነን። ኣብ እግዚኣብሔር ቀዳማይ ስራሕ ናይ ፍቕሪ ህይወት እዩ። ናይ ፍቕሪ ጥቕሚ ድማ ሓደ ካብቲ ኣልዒልናዮ ዘለና ናይ ፍርሂ ሓይሊ ኣባኻ ከም ዘይሰርሕ እዩ ዝገብሮ። እቲ ኣብ ብዙሕ ኣብ ውሳኔታትካ፣ ኣብ ህይወትካ፣ ኣብ ኣገልግሎትካ፣ ኣብ ሓዳርካ፣ ኣብ ደቅኻ እናኣተወ ከሸግረካ ዝኽእል ናይ ፍርሂ ሓይሊ ከም ዘይሰርሕ እዩ ዝገብሮ ፍቕሪ ኣሎ እንተ ደኣ ኮይኑ። ስለዚ ክንስተኻኸል ክንክእል ኣለና መገዲ። ባህግናን ድሌትናን ክስተኻኸል ክኽእል ኣለዎ። ቀዳምነታትና ክስተኻኸል ክኽእል ኣለዎ። እንሃርፎ ክንንበ ዲና ንሃርፍ ንኸውን? ክንዝምር ዲና ንብህግ? ክንንበ ብቓል ኣምላኽ ብዘገርም ምግላጻት ጌርና ክንሰብኽ ዶ ንምነ ንኸውን? ወይንስ ዘለዉ ድኻታት በቃ ዋይ በብዝሓለፍናዮ ድኻታት ክንርኢ ኮልናስ ነዚኦምስ ገንዘብ ተዘልወን ነይሩስ ገንዘበይ ሸይጠ ምደገፍኮም ምሓገዝክዎም። እዚ ድዩ ሃቐና ባህግታትና ቀዳማይ ንሰርዖ ዊንታ ድሌትና ህይወትና እዚ ድዩ ዝኸውን? ሃሌሉያ። ጳውሎስ ግን ብንጹር ኣቐሚጥዎ ኣሎ። ሃሌሉያ። እቲ ቀዳማይ ክስራዕ ዘለዎ ኣቐሚጥዎ ኣሎ። ቀዳማይ ክስራዕ ዘለዎ ናይ ፍቕሪ ህይወት እዩ። ካብ ፍቕሪ ተበጊስካ ትገብሮ ኩሉ ሃሌሉያ። ዋው፣ ዓስቢ ኣለዎ። ኣብ ህይወት ሰዓሪ እዩ ዝገብረካ። ኣብ ልዕሊ ዝኾነ ናይ ጸልማት ሓይልታት ሰዓሪ እዩ ዝገብረካ። ብዝኾነ መገዲ ጸላኢ ደሪኹ እንተመጸ፣ ብፍርሂ ክወቕዓካ ደሪኹ እንተመጸ፣ ኣብ ቅድሜኻ ደው ክብል ኣይክእልን እዩ። ከም ማይ ተበቲኑ ዝኸይድ፣ ከም ተኪ እዩ ዝብተን። ነገር ግን ናይ ፍቕሪ ህይወት ክህልወካ ግን ከገድሰካ እዩ። ኣምላኻዊት ፍቕሪ እታ ኣብ ውሽጥኻ ብመንፈስ ኣምላኽ ኣቢላ ዝፈተተት፣ ዝፈሰሰት ፍቕሪ፣ ዕምቀታ፣ ምስፍሓ፣ ምንውሓ፣ ምግፋሓ ብምሉእ ክትፈልጦ ግን ከገድሰካ እዩ። በዚ ፍቕሪ እዚ ድማ ንኻልኦት ከተፍቅር ብጣዕሚ ከድልየካ እዩ። ብጣዕሚ ከድልየኪ እዩ ሓፍተይ። ክብሪ ንኣምላኽ ይኹን። ሃሌሉያ። ቀጺሉ እንታይ ኢሉ ኣሎ? ኣብቲ ቀዳማይ ቆሮንጦስ ምዕራፍ 13 ፍቕዲ 13፣ ሕጂ ግና እምነት፣ ተስፋ፣ ፍቕሪ፣ እዘን ሰለስተ እዚኣተን ይነብራ፣ ካብዚኣተን እትዓቢ ግና ፍቕሪ እያ። ብሩኸይ፣ ልዕሊ እምነት፣ ልዕሊ ተስፋ፣ ካብዚ ኩሉ እትዓቢ ፍቕሪ እያ። ብርኽቲ ሓፍተይ፣ ካብ ኩሉ ዝዓበየት ፍቕሪ እያ። ንፍቕሪ ልበስያ፣ ንፍቕሪ ልበሳ፣ ንፍቕሪ ንልበሳ። መንነትና ፍቕሪ ይኹን። ብፍቕሪ ንመላለስ፣ ብፍቕሪ ንዕበ፣ ብፍቕሪ ንዘርጋሕ። ሃሌሉያ። ዝረኣየና ዘበለስ በቲ ኣብ ውሽጥና ዝፈስስ ኣምላኻዊ ፍቕሪ ብኡ ይመሰጥ። ሃሌሉያ። ኣምላኽ ዝተመስገነ ይኹን። ማይ ጉድነስ። ኣምላኽ ፍቕሪ እዩ ክንብል ከሎና ኪንዮ ቃላት እዩ። ኪንዮ ቃላት እዚ ንሕና ንጥቀመሉ፣ ይፈትወካ እየ፣ የፍቅረካ እየ እንብሎ ኪንዮ ዝኸይድ እዩ። ቃል ኣምላኽ ክዛረበና ከሎ ከምኡ ኢሉ ኣሎ። ብቃልን ብልሳንን ዘይኮነ ብግብርን ብሓቅን ንፋቐር ኢሉ። ብግብርን ብሓቅን እምበር ብቃልን ብልሳንን ኣይንፋቐር ኢሉ። ኪንዮ ቃል እዩ። ኪንዮ ቃል እዩ። ሃሌሉያ። ኣምላኽ ፍቕሪ እዩ ክንብል እንከለና ብቐሊል ኣብነት ልክዕ ከምዚ ጸባ ክንብል ከለና ጸባ ጸባ ጥራይ ኣይኮነን። ጸባ ርግኦ ይኸውን እዩ። ጸባ ብራሕ ይኸውን እዩ። ጸባ ልኻይ ይኸውን እዩ። ጸባ ጠስሚ ይኸውን እዩ። ጸባ ብሮ ይኸውን እዩ። ጸባ ፋርማጆ ይኸውን እዩ። እዚ ብምሉእ ኣብ ውሽጢ ምንታይ እዩ ተጠርኒፉ ዘሎ? ኣብ ውሽጢ ጸባ ዝብል። ኣምላኽ ፍቕሪ እዩ ክንብል ከሎና ድማ ኣብዚ ፍቕሪ እዚ ናይ እግዚኣብሔር ሕያውነት፣ ናይ እግዚኣብሔር ዘለዓለማውነት፣ ናይ እግዚኣብሔር ዓቃል ምዃኑ፣ እግዚኣብሔር ሰናይ ምዃኑ፣ እግዚኣብሔር መሓሪ ምዃኑ፣ እግዚኣብሔር ጻድቕ ፈራዲ ምዃኑ፣ እግዚኣብሔር ግሩም መካር ምዃኑ፣ እዚ ብምሉኡ ንጥቀሶ ናይ እግዚኣብሔር ማንነት ብምሉእ ኣብ ምንታይ ተጠቕሊሉ ዘሎ? ኣብ ፍቕሪ እዩ ተጠቕሊሉ ዘሎ። ስለዚ ኣምላኽ ፍቕሪ እዩ ክንብል እንከለና፣ ቀዳማይ ክርድኣና ዘለዎ ሓሳብ ኣዝዩ ገፊሕ ምዃኑ ካብ ዝተላዕለ፣ ሃሌሉያ፣ እዛ ፍቕሪ እዚኣ ክትትንተን ክትክእል ኣለዋ። ሃሌሉያ። ንዑ እዩ ምፍላጥ ዘድልየና። ብመጠን እዚ ጫለዳታት ወይ እዚ ብራንች እዚ ዝፈለጥናዮ ድማ ውሽጥና ብእምነት እናዓበየ እዩ ዝኸይድ። ውሕስነት ይስምዓና። ክብሪ ንኣምላኽ ይኹን። ብቐሊሉ ክገልጸልና ዝኽእል እዚ ኣምላኽ ፍቕሪ እዩ ዝብል ሓሳብ ኩላትና ንፈልጦ ቃል መዝሙር ዳዊት ምዕራፍ 23 ኩሉ እንተ ደኣ ኣንቢብናዮ፣ ኣብዚ ናይ ፍቕሪ ዑምቀት ብምልኣት እዩ ዘረድኣና። ኣምላኽ ፍቕሪ እዩ ክንብል ከለና፣ እግዚኣብሔር ኣምላኽ ዝተመስገነ ይኹን። ኣብዚ ውሽጢ እዚ ፍቕሪ እዚ ብዙሕ ባህርያት ናይ እግዚኣብሔር ኣሎ። ሓደ ናይ እግዚኣብሔር ፕሮቪዥን ኣሎ። ናይ እግዚኣብሔር ፕሮቪዥን ማለት ናይ እግዚኣብሔር ቀረብ፣ ናይ እግዚኣብሔር ስንቂ ናባኻ ኣቢሉ ዝስርጋሕ፣ ብትበልዖ፣ ብትሰትዮ፣ ብትኽደኖ፣ መነባብሮኻ ዝኸውን፣ ሸልተር፣ መዕቀሊ ዝኸውን፣ እዚ ብምሉኡ ኣብ ውሽጢ ፍቕሪ እዩ ተጠቐሊሉ ዘሎ። ምክንያቱ ኣብ ወንጌል ማቴዎስ ምዕራፍ 6 ፍቕሪ 26 ክዛረብ ከሎ፣ "ንኣዕዋፍ ሰማይ እስከ ተመልከቱ" ኢሉ ኣለዎ። ኣይዘርኣ ኣይዓጽዳ፣ ነገር ግን እቲ ናይ ሰማይ ኣቦኹም ይምግበን፣ ንስኻትኩም ደኣ ካብኦን ክንደይ ኣዚኹም ዘይትበልጹ ኢሉ። ስለዚ እግዚኣብሔር ፕሮቫይደር እዩ ወይ ቀራቢ እዩ። ከምቲ ንኣዕዋፍ ሰማይ ዝምግበንን ዝከናኸነን፣ ንዓና ደኣ ክንደይ እኳ ኣብሊጹ ዘይምግበናን ዘይከናኸነን፣ ምኽንያቱ ኣቦና ስለ ዝኾነ፣ እቲ ናይ ሰማይ ኣቦኹም ስለ ዝብል እቲ ቃል። ቀጺሉ ድማ ኣብዚ ውሽጢ እዚ ፍቕሪ ሴኪሪቲ ኣሎ ወይ ድማ ውሕስነት፣ ብዛዕባ ጽባሕ፣ ብዛዕባ ዘለዓለማዊ ህይወትካ ውሕስነት ኣለዎ እግዚኣብሔር። እዚ ድማ ኣብ ወንጌል ዮሃንስ ምዕራፍ 14 ፍቕዲ 2 እንታይ ኢሉ ኣሎ? "ኣብ ቤት ኣቦይ ብዙሕ ማሕደር ኣሎ" ኢሉ። "እዚ እንተዘይህሉስ ምበልኩኹም ነይረ። ስፍራ ከዳልወልኩም ይኸይድ ኣለኹ።" ሃሌሉያ! ናይ መጻኢ ውሕስነትና ብምልኣት ይነግረና። ስፍራ ከዳልወልና፣ ውሑስ ዝኾነ ስፍራ ከም ዘለና ይነግረና። እዚ ድማ ካብዛ ዘለናያ ህይወት ክሳዕ እቲ ዘለዓለማዊ ህይወት እንሰጋገረሉ ግዜ፣ ክሳብ ሽዑ ዝኸውን ውሕስነት ኣለና። ሃሌሉያ! ብተስፋ ክንመላለስ ዝኽእለና እዩ። ኣብ ወንጌል፣ ኣብ መልእኽቲ ጳውሎስ ናብ ሰብ ሮሜ ምዕራፍ 8 ፍቕዲ 7 እውን ከምኡ ኢሉ ኣሎ። ሃሌሉያ! ንሕና ኣምላኽ ወረሱ ምዃንና፣ ንክርስቶስ መዋርሱ ምዃንና፣ ንወርሶ ነገር ከም ዘለና ድማ ሓደ ውሕስነት፣ ሴኪሪቲ ድማ ይፈጥረልና። ካልእ ኣብ ውሽጢ እዚ ፍቕሪ ዝብል ወይ ኣምላኽ ፍቕሪ ዝብል ፕሮቴክሽን ኣሎ ወይ ድማ ሓለዋ ኣሎ። መዝሙር ዳዊት ምዕራፍ 121 ፍቕዲ 8 እንታይ ኢሉ? "ኣነ እግዚኣብሔር ኣምላኽካ ካብ ሕጂ ንዘለኣለም ምእታውካን ምውጻእካን ክሕልዎ" ኢሉ ኣሎ። እዚ ብምሉእ እዚ ሓሳብ እዚ ቀጺልና እውን ክንርኢ ኢና። ኣብ ውሽጢ እዚ ፍቕሪ እንታይ ኣሎ? ካልእ ድማ ሊደርሺፕ ኣሎ፣ መሪሕነት ኣሎ። ሃሌሉያ! እዚ ድማ ብመንፈስ ቅዱስ ዝኸውን መሪሕነት እዩ። ዮሃንስ ምዕራፍ 16 ፍቕዲ 13፣ "እቲ መንፈስ ምስ መጸ ግና ናብ ኩሉ ሓቂ ክመርሓኩም ይመርሕ እዩ።" ሃሌሉያ! እዚ ብምሉእ ተጠቐሊሉ ከምቲ ኣቐዲምና ዝበልናዮ ኣብ ወንጌል፣ ኣብ መዝሙር ዳዊት ምዕራፍ 23 ብልክዕ ተዛሪበሉ፣ ናይ እግዚኣብሔር ጉስነት፣ እግዚኣብሔር ጓሳ ምዃኑ፣ ነተን መጓስኡ ድማ ናብ ዝለምዐ ሸኻ ከም ዝመርሐን፣ ናብ ዝዓርፋሉ ማይ ለሰ ከም ዝመርሐን። ክብሪ ንኣምላኽ። ሃሌሉያ! ብርባርባ ድነ ሞት እኳ እንተኸድኩ ክፉእ ኣይፈርህን ኢሉ። ምኽንያቱ ፕሮቴክሽን፣ ሓለዋ ኣለዎ። ሃሌሉያ! ኣብ ቤት እግዚኣብሔር ድማ ንዘለኣለም ክነብር ኢሉ። ኣብዚ ውሕስነት ኣለኒ ድማ ኢሉ። ሃሌሉያ! ኣብ መገዲ ኣይተርፍን ይብል። ሃሌሉያ! ሕልመይ ኣብ መገዲ ኣይተርፍን እዩ። ተስፋታተይ ኣብ መገዲ ኣይቁጸን እዩ። መወዳእታ ኣለኒ። መወዳእታ ይፈልጦ እየ። ኣብ ቤት እግዚኣብሔር ክነብር እየ ኢሉ ዳዊት። እዚ ዑምቀት ናይ እግዚኣብሔር ፍቕሪ ብኹሉ መገዲ ተርእይዎ እዩ፣ ተረዲእዎ እዩ። በቲ ፕሮቪዥን፣ በቲ ቀረብ ናይ እግዚኣብሔር፣ በቲ ሓለዋ ናይ እግዚኣብሔር፣ በቲ መሪሕነት ናይ እግዚኣብሔር፣ በቲ ውሕስነት ናይ እግዚኣብሔር ብኹሉ መገድታት ዳዊት ተረዲእዎ እዩ ነዚ ፍቕሪ እዚ። ስለዚ ኩሉ ግዜ ቀዳማይ ጸሎትና ክኸውን ዘለዎ፣ "እግዚኣብሔር ዕምቀት ናይ ፍቕርኻ ኣረድኣኒ፣ ምንውሓት፣ ንውሓት ናይ ፍቕርኻ፣ ምግፋሕ ናይ ፍቕርኻ ኣረድኣኒ እግዚኣብሔር። በዚ ፍቕሪ እዚ ድማ ንኻልኦት ከፍቅር ክኽእል መታን እግዚኣብሔር ርድኣኒ።" ናይ ነፍሲ ወከፍ መዓልቲ፣ ናይ ኩሉ ግዜ መዓልቲ ጸሎትና እዚ ክኸውን ኣለዎ ማለት እዩ። ኣምላኽ ዝተመስገነ ይኹን። ኣብ ዝመጽእ ነቲ ኣቐዲምና ዘለዓልናዮ ሕቶ ኣልጊብና ነዚ ክንገልጾ ኢና። እቲ ኣብ ፍቕሪ ዝነብር ኣብ ኣምላኽ ነብር፣ ኣምላኽ ድማ ኣብኡ ይነብር ዝብል ሓሳብ፣ ኣምላኽ ብመሰረቱ ኣበዩ ዝነብር ኢልና ሓደ ሕቶ ኣልዒልና በዚ ክንዘራረብ ኢና። እናተዘራረብና ድማ ሓደ ውሽጥና ዘገርም ውሕስነት ክፍጠረልና እዩ። ሃሌሉያ! ኣበይ ከም ዘለና ክንፈልጥ ኢና። ኣበይ ንነብር ከም ዘለና፣ ኣበይ ንመላለስ ከም ዘለና ብዕምቀት እናተረዳእናዮ ምስ ከድና፣ ካብ ዝኾነ ዓይነት ናይ ፍርሂ ሓይሊ እናተናገፍና ብትብዓት ክንመላለስ ክንጅምር ኢና። ኣምላኽ ዝተመስገነ ይኹን። ኣብ ዝመጽእ ዘሎ ግዜ ከም ፍቓድ ኣምላኽ በዚ ሓሳብ እዚ ክንዘራረብ ኢና። እግዚኣብሔር ይባርኽኩም። Thank you.